ሕጂ ንሱ ልክዕ ከምቲ ዓርኩ ናቱ ኮይንክን ትቐርባ ኣለኽን። ተረዲኽኒ? ገለ ደቂ ኣንስትዮ ልክዕ ከም ዓርክና፣ ከም ማሕዛና፣ ከም ታሽሙ ኮይንክን ትመጻ ኣለኽን። እዚ ካልኣይ ንሱ ይደልዮን እዩ። ምኽንያቱ ኣነ ጓል እምበር ወዲ ከፍቅር ኣይደልን እየ። እንታይ ክትገብርለይ ክስኺ ናብ ዓርከይ ካብ ሰበይቲ ኣፍቃሪተይ ክትኾንስ ዓርከይ ክትኾኒ ተቐርቢ ተኾይንኪ ገለ። ምኽንያቱ ወዲ ወዲ ይፈትውን እዮም፣ ጓል ኣንስተይቲ ክትኸውን ኣለዋ። ዋው፣ ትንክፍ ተቢልዋ ገለ፣ ሕምኒ። ኣታ ኣይክእሎን እየ። ዋ፣ እዚ ደኣ ወድን ጓልን ሓደ እንድዮም። ከልዕሎ እየ እዚ ንብረት እዚ። ኣነ ክንዲ ወዲ ክትርእ ክእል እየ። ከማን፣ እዚ ኣትራክቲቭ ኣይኮነን። ኣይፈትዎን እዮም እዚ ኢታ። ጓል ጓሎ ክትኾን ኣለክን። ጓል ጓሎ። ዋው፣ ንስኻ ደኣ ከምዚ እንዲኻ። ንስኻ ደኣ ከምዚ። ንስኻ ደኣ ዋው፣ ንስኻ ትፈልጥ ኢኻ። ከምዚ ምሻሎ ሓፍ ተብሎም እዮም ዝፈትዉ። እዚ ስቕ ኢላ ልዕሊኦም ክትኸውን ብራ፣ ሓንቲ ጓል ኣላ ኣነ ዝፈልጣ ብፍላይ ሞ። ገለ ተኢልካ፣ እዚ ደኣ ፈልጦ እንዲ። ኣታ ካበይ መዓስ እየ ካብዛ ጣውላ ዝርሕቕ ካብኣ ኢልካ ትሃድም።